سلام كم يمسيكم خبركم تاي قتاتلتين لومي حامس 28 نحاسز تدالو زينا وشتن وطان حيزلكم قريبا زلو بيتروس منقس أرست زينا كوربوريشن مدهانيتن أو تحكمنان طلب تكالات عنان مملا يسرح كم زولا قريتهم أب عقابن محدثن تاريخاو هنصاتات كتما باصع زتكرا عوده زته لومي أب أسمرا تقانيعون أب هوسبيتال كرن العلمي 400 زيغاتات عوت مذبحتي حبل عين تخايلو عسرت 4 أبالات بايتو تصدح حبرات هاجرات أبو وشمت غازام مقرات التوكسي كتكبر تعوي تقريبا أمريكاني كيدان سيمين أتلانتيك نيتو أطوار كشتلو زخل نايل علي 100 مليون دولار وعلات ديغا منقستي نيجر بالعلي زيغاتات إيطاليا جرمن هولاند بلجيمن بريطانيا ترير ناي فيزا حكي أوتيون كوربوريشن مدهانيتنا وتنحكمنان عب وشتا هاجر بزفرين كاب وصاي بزتعدغن استفلالي عينتات مدهانيتن مسارحيتاتن طلب تكالت عنا مملا يسرح كم زله غريصو وكيل إيرينا يوناتان عبيون زدالو زيناو تصصاب غير مسكل غرس غير كقربوي كوربوريشن مدهانيتنا وتحكمنان إيرترا فارميكور طلب بقعتن وحسنتن زت أمامن مدهانيتنا وتحكمنان نمملا يسرح كنزلو غزياوي أكايد سرحتي تكال آتو ماتيوس غرزغير غليصو فارميكور مدهانيتنا وتحكمنان كاب وصاي بمأتاو نخلن أب تحت منستر طعنا زمحضرات تكالات عنا كمون ناي قل فارماسياتن كالوتن بريت عواغا كم زكفافل زحبر آتو ماتيوس أب تكال مدهانيت أزل زفري 35 عينت مدهانيتون بيتمسسالي أقباب كم زعدل أبريهم كل مدهانيتنا وتحكمنان قدمي مسرح عدقم مفصامو تكنيكاوي حكمناون فينانساون قمقام ناب هاجر مساعته دما قدمي ناب أقولت موعلو مس هاجراوي تكال قوصر مقبن مدهانيتن بمتحبار دقيق قمقام كم زقبرلو بمقلاز أب قدماي منفق التشحين أسران حمشتن واقا لعلي 8 مليون دولار مدهانيتنا وتحكمنان كابوصاي كاتم كله لعلي 4 مليون نقفا زواقو مدهانيت أب تكال أزيل مفري أكسجين أورتان كالن كم زفري أرقاقيتو أب قدماي منفقل تشحن سنان حمشتن واقا 351 مليون نقفا مدهانيتن ناو تحكمنان أملا هاجرنا بزركبات تكالات عنا كما زتقفا فلز تقص أوتوماتيوس أتي 85 مئتاويت أب تحتي من السرط عنا نزركبات تكالات عنا أتي 15 مئتاويت دما نكالوت تكالات منقستن نايبحتن كم استقفا فله بمقلاز لعلس 28 شح متر كيب أكسجينون ناب كل تكالات عنا كم استمق أرحي حبيرو بزي مسرة تقدم عبيلو استاتيستيكن نهاجراو موكس هوسبيتال أورتا تنكساسن قوامن ماشينات راجي مدنزازي ميكانيكن لاباراتورن كمون بركينا زفريا ماشيناتن كمستعدلا كمون زمناون او فيزيوثيرابي نزوباتا سمناو قح بحري دوبا وقح بحري عن سبان دوبون كمستمغارحي ناي زوباتات غاش باركان ماكل ندما اب مسرح كمزلو غليصو أبالات فارمي كوربوغنوم بغزيف ناي وصا شرفي كاب وصات عديغو نزاتو مدهانيتن ناو تحكمنان كسابتي ناي مكفالو مسرح وحس عقابن كنكنن كنزغبرلو أرقاقيصام أب عقابن محدثن تاريخاو هنصاتات كتما باصع زتكوره بكوميشن ባህልን ስፖርትን ኤርትራ ዝተወደበ ዓውደ ዘተ ሎሚ ኣብ ኣስመራ ተቃኒዑ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ ሚካኤል ሓድጉ ከቅርቦይ كوميشن ባህልን ስፖርትን ኤርትራ ዝወደቦ ኣብ ውጥን ዕቃብን ምሕዳስን ታሪኻዊ ህንጻታት ከተማ ባጽዕ ዘተኮረ ዓውደ ዘተ ብ28 ሓሳብ ኣዳራሽ ሃኮሰ ተቃኒዑ ኮሚሽነር ባህልን ስፖርትን ኣምባሳደር ዘመደ ተኸላብ ዘስምዑ መኽፈቲ ቃል ኣብ ጽላት ባህሊ ብፍላይ ድማ ኣብቲ ዝጭበጥ መዳዩ ዝካየድ ዘሎ ምርምር ኣብ ዕቃብን ምብራኽ ኣፍልጦን ዓብ ተራ ከም ዘለዎ ብምጥቃስ እቲ ዓውደ ዘተ ምስ ምዕቃብ ታሪኻዊ ህንጻታት ወደባዊት ከተማ ባጽዕ ዝተኣሳሰር ኣገዳሲ ሓበሬታን ሓሳባትን ንምልዋጥ ደራኽ መድረኽ ከም ዝኾነ ገሊጹ ኣብቲ ዓውደ ዘተ ድሕረ ባይታን መበቆልን ህንጻዊ ርሻታት
ብልዑል ደረጃ ምዲጂታል መርኣያ ህንጻታት ተመክሮ መጽናዕታዊ ታሪኻዊ ውርሻ ኣስመራ ኣብ መዝገብ ዓለማዊ ውርሻ መስርሕ ዕቃብን ውርሻ ድሕር ምዝገባን ኣምራትን መትከላትን ዕቃበ ስነ ህንጻ ውርሻ ከምኡውን ትሕሶ ታሪኻዊ ህንጻታት ከተማ ባጽዕ ኣቑርደትን ከረንን ዝብሉ መጽናዕታዊ ወረቓቕቲ ብሞያውያን ቀሪቦም ኣብ ዩኒቨርሲቲ ዋትሩሉ ናይ ካናዳ መምህር ሲቪላውን ኣከባቢያውን ምህንድስና ፕሮፌሰር ሰሎሞን ተስፋ ማርያም ብልዑል ደረጃ ብዲጂታል ብዝተዳለወ መርኣያ ህንጻታት ዝተሰንየ ኣብ 3 ደረጃታት ዝተኸፋፈለ ኣስተምህሮ ኣቕሪቦም ፕሮፌሰር ሰሎሞን ተስፋ ማርያም ካብ 4 ክሳብ 6 ጥሪ 2025 ኣብ ኣስመራ ኣብ ዝተቓንዐ ኣህጉራዊ ዋዕላ መጽናዕታት ኤርትራ ተመሳሳሊ ትሕዝቶ ዘለዎ መጽናዕታዊ ወረቐት ኣቕሪቡ ምንባሩ ዝዝከር እዩ ተሳተፍቲ ኣብ ዘካየዶ ዘተ ንኣገዳስነት ዘቐረበ ትሕዝቶ ብምጥቃስ መስርሕ ዕቃብን ምሕዳስን ንሕሉፍን መጻእን ዘገናዝብ ክኸውን እቲ ተበግሶ ንኹልንትናዊ ረብሓታት ብዘገልግል ምራይ ክስርሓሉ መስርሕ ዕቃብን ምሕዳስን ንባህርያዊ ሓደጋታት ኣብ ግምት ክእቱን ውሁድ ምሕደራ መሻርክቲ ኣካላት ክድፋኣሉን ዝብል ርእቶታት ኣቕሪቦም ብምትሕባር ምስ ሱዳናዊ ጉጅለ ሓካይም ዓይኒ ኣልበሰር ኣብ ዝሓለፈ ሰሙን ኣብ ሆስፒታል ዓዲ ቀይሕ ንልዕሊ 410 ዜጋታት ዕውት መጥባሕቲ ሓበላ ዓይኒ ተኻይዱ ምንባሩ ዝፍለጥ እዩ ሕጂ ድማ እቲ ጉጅለ ምስ ሞያውያን ሚኒስትሪ ጥዕና ብምውሃድ ኣብ ሆስፒታል ከረን ንልዕሊ 400 ዜጋታት ተመሳሳሊ መጥባሕቲ ኣካይዱ ኣሎ ወኪል ኤሪና ሃብተ ገርግሽ ተስፋ ማርያም ዘዳለወ ጸብጻብ ፍርቱና ዓንዶም ከተቕርበያ ሱዳናዊ ጉጅለ ሓካይም ዓይኒ ኣልበሰር ምስ ሞያውያን ሚኒስትሪ ጥዕናን ሆስፒታል ከረንን ብምውህሃድ ንልዕሊ 400 ዜጋታት ብነጻ ዕውት መጥባሕቲ ሓበላ ዓይኒ ኣካይዱ በቲ ካብ 21 ክሳብ 26 ነሓሰ ኣብ ሆስፒታል ከረን ዝተኻየደ መደብ መርመራታት ካብ ዝተኻየደሎም ካብ ሙሉእ ዞባ ዝመጹ 2500 ሕሙማት እቶም 427 መጥባሕቲ ሓበላ ክግበረሎም ከሎ ንዝተረፉ መድሃኒትን መነጽርን ተዓዲልዎም ኣብ ሚኒስትሪ ጥዕና ሓለፍ ሃገራዊ መደብ ምክልኻልን ምቁጽጻርን ዕረት ኣቶ ኣለም ዘካርያስ መጥባሕቲ ሓበላ ብውሽጣዊ ዓቕሚ ዝካየድ እኳ እንተኾነ ዕላማት ምስ ጉጅለ ኣልበሰር ብምትሕጋዝ ብመልክዕ ወፍሪ ዝተኻየደ ንዝጸንሐ ጻዕቂ ንምፍኳስ ከምኡውን ተመክሮን ቴክኖሎጅን ንምልውዋጥ ከም ዝኾነ ኣብሪሆም ክፍሊ ሕክምና ዓይኒ ሆስፒታል ከረን ህንጻዊ ምትዕርራይ ክካየደሉ ብምጽንሑ ህዝቢ መጥባሕትን ንምግባር ናብ ኣስመራን ካልእ ቦታታትን ክኸይድ ምጽንሑ ዝጠቐሰ ኣቶ ኣለም እቲ ዝተኻየደ ወፍሪ ነዚ ኣብ ግምት ዘእተወ ምዃኑ ኣረድዩ ኣብ ዓይኒ ዝኾነ ጸገም ምስ ዝኽሰት ብዝቐልጠፈ ናብ ሕክምና ዓይኒ ምኻድ ክልመድ ዘዘኻኸረ ኣቶ ኣለም ትራኮማ ጉላኮማ ካታራክትን ካልኦት ናይ ረቲና ሕማማትን ንምፍዋስ ሕብረተሰብ ዕቱብ ምክትታል ክገብር ተላብዮም ኣብ ሆስፒታል ከረን ሓኪም ዓይኒ ዶክተር ሁሴን ዓብድላ ብወገኑ እቲ ምስ ጉጅለ ኣልበሰር ብምትሕባር ዝወሃብ ዘሎ ኣገልግሎት ኣብቲ ሆስፒታል ንዘሎ ጻዕቂ ዘቃልል ብምዃኑ ረብሕኡ ብቐሊል ከም ዘይጥመት ኣገንዚቦም ሕጂ እዚ ናይ ኣልበሰር ሓበሬታ ምስ መጽ እቲ ህዝቢ ንሕና ሓበላ ዓይኒ ደድልዮም ናይ መጥባሕቲ መስገብ ሒዝና ሓቢርና ብኸሙ መጽኢ ማለት እዩ 427 ጠቕላላ ናይ ኣልበሰር ካብ ዕለት 1 ካብ ዕለት 21 ክሳብ 26 ዕውት መጥባሕቲ ተኻይዱ ማለት እዩ ከምኡውን ናይ መነጽር ሓገዝ ብናጻ ተዋሂቡ መጥባሕቲ ዝተገብረሎም ወገናት ብወገኖም ካብ ዝነበሮም ጸገማት ዓይኒ ከም ዝደሓኑ ብምሕባር ንዝረኸቡ ኣገልግሎትን ናብዮትን ኣመስኪኖም መጽኦም ኣለዉ ምስ በሉንሲ ኣብዚኣ መጽእ ክርአ ማለት እዩ ምስ ርኢኹ ቀጥታ የማኒት ዓይነይ ንመጥባሕቲ ኢሎምኒ መጥባሕቲ ገይረኻ እግዚኣብሔር መስገን ጽቡቕ እናሃልካ ጀሚራትንላ ጽቡቕ ይርኢ ኣለኹ ማለት እዩ ብጣዕሚ ቆሓይላትለይ ዓይነይ ኣምላኽ ከመስግነ ቅድም እዞም ሓካይም ዝመጸ ዘለዉ ምስጋና ይኹን ንመንግስትናን ህዝብናን ምስጋናን ክብርን ይህብ ኣለኹ ኣነ ግን ከምዝናተይ ክረኽቡ ከምዝናተይ ኮይኖም ዝነበሩ ተስፋ ኣለና ኣብ ኣምላኽ ሱዳናዊ ጉጅለ ሓካይም ዓይኒ ኣልበሰር ኣብ ዝሓለፈ ሰሙን ኣብ ሆስፒታል ዓዲ ቀይሕ ተመሳሳሊ መጥባሕቲ ምክያዱ ዝዝከር እዮም ንዞባ ሞልቂ ንምረባሕ ንህቢ ምቹእ ስለ ዝኾነ ነቲ ብውስን ደረጃን ያታዊ ኣገባብን ዝካየድ ዘሎ ንጥፈታት ንምድንፋዕ ብዕቱብ ክስራሕ ክኢላታት ሕርሻ ጸዊዖም ምስቲ ዓውዲ ቅርበት ዘለዎም ክኢላታትን ሓለፍቲ ሕርሻን ናብቲ ንዞባ ዘሎ ዓይነት ገረብን ክሊማን ንምርባሕ ንህቢ ምቹእ ስለ ዝኾነ ዕስለታቶም ሒዞም ካብ ዝተፈላለየ ከባቢታት ዝሰጉሙ 4 ንህቢ እወታዊ ጽልዋ ፈጢሮም ከም ዘለዉ ብምሕባር ሓርስቶት ጎኒ ጎንቲ ካልእ ንጥፈታቶም ከዘውትርዎ ተማሕጺኖም ኣብቲ ንዞባ ዓመት ሙሉእ ዝዕንብብ ኣግራብን ኣትክልቲ መሮርን ስለ ዘሎ ምርባሕ ንህቢ ኣተባቢዒ ክነሱ
زاجيت كم تزدل قسقاس كم زير عايز حبره حلف حرشة أتو ملأك ولد ميكائيل يحتوى أجابة تتقيمهم زرابح حارسات زمناويان قابلاون قفتات تتقيمهم مهرتهم كبكبلون عب محبر كترنا وفنتلابيون تتصوع لمعات نهبن دورهن من سي أبراهام كيروس بوغونو أبتي نوزبا بكلتميتين سمانين شوعاتن حارستوت بياتو أجابب نزكاي زلو نتفتات بمتكاست تتكامنات قابلاون زمناون قفتات بسفيحو نمتتتاو كسرح تقويون حارستوت بجدهم كبابيهم نمربح نهبي متشو مخانو كاب تمكرو من نتفتات ساقمتي أربحة نهبن سلز تغنزبو زمناو أجابب من ربح نهبي تتقيمهم مهرتي معارن مسساني صرحو كمزلو بمقلاص محبر تترنيفهم صرح لبايتا كفتر اللومن زمناو قفتات نهبي كقرب اللومن حاتيتهم بمتحبار أبيات صحفتن تمرتن همامتن عب وقت كرامات كوهب جميل زلو تمرت مزنا بقعت تصاتفتي تمهارو عب ممحياش تبغوت إيتي ركبكم زلو تحبيرون إذا استقلت عب عد غيح كاب كل التحملك 74 حساس غتصله بقندو عب عودتات قطرن قانقا انجليزن زتكوره تمرت مزنا عب استزازملو حلفها همامتي عبت نوزبا أتو إبراهيم باروله عب زسمعو قاليون حلفي تمرت ممهر بيانة تسفاي بجديو ولدي عب دوكم زقبرو وفري مسارت أو كم زخانة بمتكاس عب مبعتها بقوع فلتات النادى اللبن بصبغ سنة مقبار ناتخص كوسن زعبية تمهاري متاعيو بروه مخانو بمتكاس اتي مدب عوت نخاون نزل سعرو أمسجينون أم حدار إنه زبع الدقيقة حتى هابتاي تسفاز جبوغونو دخام نزار أي تمهارو على لها عوتاتن بلوساتن مقبارهم زتخايد وفريز مسجن وتصي ترقيبو سلازلوك أتصال نتكهلو وتمحتينون أمو داتا بلوسات تمهارن ممهرانن ورقة مسكرن متابعي شلماتن تعديلون أبعد دقيق بنات أن استقبلنايو بنات أن هاب بزبل تيما لو معمد تاب استوهبه كاب كلاي كسب نايحم شاي كفلي تمرتي مزنا 276 دقيقة عن السيازر كابهم 520 حد تمهارو تصاتيفهم زي خبركم تحتاتلت سعب أهقراو زيناتات قومتن زي قومتن زركبان 14 أبالات بايتو تصاتا حبرات هاجرات أبوش متقازا زي قدمه كونتاون هوتصن مقرات توكسيك تكبر تصاوعي تقريبا بزيك أمريكا كلنا أبالات هاجرات بايتو تماري 27 نحاسة بزوتو حبراو مجلسي زلاقي مقرات توكسيك تكبر بحماس جهة تحيزم زلو إسرائيلاوين بمولهم كفتحو كمون أبوش متقازا سبا أورديت بزي قدب كأتو كفكادات حساسيبا بسنكت إسرائيل لابو شمت غزا وسيداتو زلا ناي كردنا سقمتي تخصص زلو تميت ناب زخف درجة عاريو كم زلو زتن كأتن هاجرات نتميت كم مسارح كوينات متكم بهاجراوي سبعة وحجي كل كم زخنا عن إيران بزيك هذه إسرائيل نوشمت غزا بمولو نمكو صار نزلتو وسانة كسر زات أوعين نتي حبراو مجلسي ألجيريا تشاينا دنمارك فرنسا غريخ غيانا باكستان بنما دوب كوريا روسيا سيراليون سلوفينيا سوماليان بريطانيان كفر مالون كلوا أمريكا جن كم تقاومات تفليتون إسرائيل عب مود أتاقل تشين إسران سلستن عب لعلو وشمت غزا وتهدرا وفريق عب تبقس ندحر نايستغطلو فلسطينيين قطري ناب أستاسوسان سلستن شيح نايزغسل دما ناب لعلي 258 شيح عاري قلون أمريكا نيكيدان سيمين أتلانتيك نيتو أطوار كشت أولو زخل ناي لعلي 100 مليون دولار وعلات دقيقة زي حدش وعل نأبالات نيتو زخونا بيلجيم إيطاليان رومانيان زخون كاب أير ناب أير زون شاف 96 مسايلاتن تمزامادي مسارحيتاتن كم زد تقاللي زحبر زلون اتي مسايلات عقمي سرعة مكلخال لأير نيتو أنصار كمت زخل سقاتات نمقلبات زعلمها كم زخونة بيت صحفات مكلخال أمريكا بينتاغون بزوت أو مجلس حبيرون بزيك هذه تسمع مشتا نربحات بوليسي قدات وصعن علامات هاجراو دحنة أمريكا كم زحجز تكال متحوار تان مكل خالنا فريتون بمسرت كاب بينتاغون استوها بحبريتا كوبانيا اير مكل خالن أمريكا RTX كوربوريشن كونترات نايتو عل وسيد الله منغس نيجر زيغاتات إيطاليا جرمن هولاند بلجيمن بريطانيا ناب هاغروم كاب زركب امباسيتاتو ناي ميتو فيزا كيرخبو زخل كل حدش حق وصيو مسرت حقي زيغاتات هاغرات اب روسيا سويزرلاندن تركن اب زركب امباسيتات نيجر مسرح فيزاهم كسالتو كم زغدادو يزحبر زلو
ሚኒስትር ጉዳያት ወፃኢ ኒጀር ኣብ ዘውፅኦ መግለፂ እቲ ስጉምቲ መልሰ ግብሪ ናይቲ ዜጋታት ኒጀር ኣብ ኤምባሲታት ኤውሮጳ ቪዛ ክሓቱን ከለዉ ዘጋጥሞም ዘሎ ፀገማት ከም ዝኾነ ገሊጹ እዚ ምዕባለታት እዚ ነቲ ኣብ መንጎ ኒጀርን ሃገራት ምዕራብን ተፈጢሩ ዝፀንሐ ዲፕሎማስያዊ ምትፍናን ዘጋድድ ከም ዝኾነ እዩ ዝሕበር ዘሎ መንግስቲ ኒጀር ኣብ ሃገሩ ተዋፊሩ ዝፀንሐ ሰራዊት ፈረንሳን ኣሜሪካን ጠቕሊሉ ክወፅእ ዝሕለፈ ውሳነ ምስ ሃገራት ምዕራብ ከም ዘየቃደዎ ፀብፀባት ይጠቕሱ ሓይሊ ኣየር እስራኤል ትማል 27 ናሓሰ ኣብ ደቡባዊ ክፋል ከተማ ደማስቆ ተኸታታሊ ደብዳብ ከም ዘካየደ ካብቲ ከባቢ ዝተፈነወ ዜና ሓቢሩ በቲ መጥቃዕቲ ዛጌት ኣብ ሂወት ሰብን ንዋትን ዝወረደ ክሳራታት ብዛዕባኡ ዝተዋሃበ ወግዓዊ ሓበሬታ የለን እስራኤል ነዚ ደብዳብ ተካይድ ዘላ ሓደ መዓልቲ ድሕርቲ ኣብ ከባቢ ኣልኪስዋ ኣብ ልዕሊ ዝርከብ ሰራዊት ሶርያ ብዘካየደቶ መጥቃዕቲ ሰብ ኣልቦ ነፈርቲ 6 ወተሃደራት ምቕታሎም እዩ ሚኒስትር ጉዳያት ወፃኢ ሶርያ ትማል 27 ናሓሰ ኣብ ዘውፅኦ መግለፂ እቲ መጥቃዕቲ ንኣህጉራዊ ሕግን ቻርተር ሕቡራት ሃገራትን ከምኡውን ንሉኣላውነትን ግዝኣታዊ ሓድነትን ሃገሩ ዝጥሕስ ከም ዝኾነ ብምግላፅ ኮኒንዎ እስራኤል ኣብ ሶርያ ንተካየዶ ዘላ ወተሃደራዊ ተፃውቦታት ሓይላቶ ከም ዘላ ዝገለጹ ናይ ቀረባ ተዓዘብቲ እቲ ስጉምቲ ኣብቲ ሃገር ንዘሎ ቅልውላዊ መሊሱ የኽርሮ ከም ዘሎ የረድኡ ሩስያ ንዩክሬን ክትህቦ ኣብ ትኽእል ፀጥታዊ ውሕስነት ንምትእታው ሃገራት ኤውሮጳ ብትሪ ከም ትቃወሞ ኣነፂራ ኩናት ዩክሬን ብሰላም ንምዕራፍ ተበግሶ ከም ዘሎ ይግለጸሎ ኣብ ዘሎ እዋን ነዚ ድማ ብእወታ ከም ትቕበሎ ከም ትሰርሓሉን ዘረጋገፀት ሩስያ ሃገራት ኤውሮጳ ንዩክሬን ፀጥታዊ ውሕስነት ንምሃብ ብዝብል ምክንያት ሰራዊት ክልእኻ ከም ዘይተፍቅድ ኣፍሊጣ ኣላ መላኽ ሰራዊት ኤውሮጳ ናብ ዩክሬን ነቲ ተበጊሱ ዘሎ ዘተ ሰላም ዝኸልፍ ምዃኑ ሚኒስትር ጉዳያት ወፃኢ ሩስያ ኣጠንቂቑ ፕሬዚደንት ቭላዲሚር ፑቲን ብ15 ናሓሰ ምስ ፕሬዚደንት ዶናልድ ትራምፕ ኣብ ኣላስካ ድሕሪ ዘካየዶ ቀጥታዊ ዝርብ ኩናት ዩክሬን ብሰላም ንምዕራፍ ሃገሩ ንዩክሬን ፀጥታዊ ውሕስነት ክትህባ ምዃና ምሕባሩ ዝዝከር እዩ ይኹን እምበር መንግስቲ ሩስያ ንዩክሬን ዝህቦ ፀጥታዊ ውሕስነት ንሉኣላውነት ሃገሩ ኣብ ሓደጋ ዘእቱ ከም ዘይከውን ብኣእጉ ሓቢሩሎ ህላዊ ሰራዊት ኔቶ ኣብ ዩክሬን ካብቲ ሩስያ ብመትከል ክትቃወሞ ዝፀንሐት ምንቅስቃሳት ናይቲ ኪዳን ምዃኑ ፀብፀባት ይረድኡ ኣውስትራልያን ፊሊፒንስን ኣብ ባሕሪ ደቡብ ቻይና ንክልተ ሳምንታት ዝቐፀለ ሓበራዊ ወተሃደራዊ ልምምድ ኣካይደን ዕላማ እዚ ኣቐዲመን ካብ ዘካየዶ ተመሳሳሊ ወተሃደራዊ ንጥፈታት ዝዓበየ ምዃኑ ዝተጠቕሰ ልምምድ ወተሃደራዊ ዝምድነአን ንምምዕባል ምዃኑ ሓቢረን ይኹን እምበር እቲ ልዕሊ 3600 ወተሃደራትን ብርክት ዝበላ ነፈርትን መራኽብን ውግእን ዝተሳተፎ ልምምድ ነቲ ብጉዳይ እጀታ ባሕሪ ደቡብ ቻይና ተፈጢሩ ዘሎ ዘይምቀዳው መሊሱ ከኽርሮ ከም ዝኽእል ወተሃደራውያን ክኢላታት ይእምቱ እዚ ካናዳ ዝተጸንበረቶ ልምምድ ብጉዳይ እጀታቲ ማያዊ ኣካል ኣብ መንጎ ቻይናን ፊሊፒንስን ንዘሎ ምትፍናን መሊሱ ከጋድዶ ተኽእሎ ከም ዘሎ እቶም ክኢላታት ይጠቕሱ ኣውስትራልያን ፊሊፒንስን ወተሃደራውን ፀጥታውን ዝምድነአን ንምድንፋዕ ዘኽእል ናይ ሚኒስተራት ምክልኻል ርክብ ኣብ ዝሓለፈ ሰሙን ኣብ ከተማ ማኒላ ኣካይደን ምንባርን ዝዝከር እዩ ወከልቲ ዲሞክራሲያዊት ሪፐብሊክ ኮንጎን ዕጡቕ ጉጅለ M23 ስምምዕ ሰላም ንምኽታም ዝኽእል ተወሳኺ ዝርብ ኣብ ቀጣር የካይዱ ኣለዉ ክልቲኦም ወገናት ዝሓለፈ 18 ናሓሰ ክኽተም ዝነበሮ ስምምዕ ገይሮም እኳ እንተነበሩ ክሰምር ከም ዘይከኣለ ግና ፀብፀባት ይጠቕሱ እቲ ሕጂ ዝካየድ ዘሎ ዝርብ መቐፀልታ ናይቲ ተጀሚሩ ዝፀንሐ ዘተ ምዃኑ ዝጠቐሰ መንግስቲ ዲሞክራሲያዊት ሪፐብሊክ ኮንጎ ዝሓሸ ውፅኢት ክርከቦ ዘለዎ ተስፋ ገሊጹ ኣሎ ይኹን እምበር ክልቲኦም ወገናት ብምጥሓስ ዝተበፅሐ ስምምዕ ምቁራፅ ተኽሲ ንሓድሕዶም ይዋቃቐሱ ብምህላዎም እቲ ዝርብ ሱርበት ተኻዊ ውፅኢት ከምፅእ ዘሎ ተኽእሎ ፀቢብ ምዃኑ ናይ ቀረባ ተዓዘብቲ ይሕብሩ መንግስቲ ዲሞክራሲያዊት ሪፐብሊክ ኮንጎን ዕጡቕ ጉጅለ M23 ኣብ ዝሓለፈ ወርሒ ሚያዝያ ስምምዕ ምቁራፅ ተኽሲ ክገብሩ እኳ እንተተሰማምዑ ነዊሕ ከይፀንሐ ከም ተጣሓሰ ዝዝከር እዩ ካብ መወዳእታ ወርሒ መጋቢት ናይ ዝዓመት ዝጀሚሩ ኣብ መንጎ ክልቲኦም ወገናት 4 ዙርያታት ዝርብ ከም ተኻየደ እዩ ዝሕበር ኣብ ሶርያ ኣብ ውሽጢ 40 ዓመታት እቲ ዝበርትዐ ምዃኑ ዝተገልጸ ሓደጋ ደርቂ ከም ተኸስተ ማዕከናት ዜና ቃሊሐን ብሰንከቲ ክስተት ሎሚ ዓመት እቶት ሕርሻ ብ75 ሚታዊት ክጎድል ከም ዝኽእል ከም ሳዕቢኑ ድማ ሚልዮናት ዜጋታት ሃገር ሓደጋ ጥሜት ከየንጸላልዎም ከም ዘስግእ ይሕበር እቲ ተርእዮ ብሰንኪ ፀጥታዊ ቅልውላው ኣብታ ሃገር ተኸሲቱ ዘሎ ፀገማት መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይጠቕሱ ውድብ መግብን ሕርሻን ሕፅረት መግቢ ንዘጋጥሞም ግዳያት ንምርዳእ ኣስታት $70 ሚልዮን ህፁፅ ሃገራዊ ሓገዝ ከም ዘድሊ ብኣእጉ ሓቢሩ ኣሎ
ኣብ ሶርያ ካብ 2011 ተኸስቱ ብዘሎ ግዳማዊ ምንትእታው ዝጠንቁ ጸጥታውን ወታደራውን ቅልውላው ኣስታት ፍርቂ ሚልዮን ክቕተሉ እንከለዉ ሚልዮናት ድማ ኣብ ውሽጢ ዓዶምን ካብ ሃገሮም ወፃእን ከም ተመዛቢሎም ከም ዘለዉ ጸብጻባት ይረዱ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኮርፖሬሽን መድሃኒትን ናውቲ ሕክምናን ጠለብ ትካላት ጥዕና ንምምላእ ይሰርሕ ከም ዘሎ ገሊጹ። ኣብ ዕቃበን ምሕዳስን ታሪኻዊ ህንጻታት ከተማ ባፅዕ ዘተኮረ ዓውደ ዘተ ሎሚ ኣብ ኣስመራ ተቓኒዑ። ኣብ ሆስፒታል ከረን ልዕሊ 400 ዜጋታት ዕውት መጥባሕቲ ሓበል ዓይኒ ተኻይዱ። ዓሰርተ ኣርባዕተ ኣባላት ባይቶ ጸጥታ ሕብራት ሃገራት ኣብ ወሽመጥ ቃዛ ምቁራት ተኽሲ ክትግበር ጻውዒት ኣቕሪበን። ኣሜሪካ ንኪዳን ሰሜን ኣትላንቲክ ኔቶ ኣጽዋር ክሸጠሉ ዝኽእል ናይ ልዕሊ $100 ሚልዮን ውዕል ኣጽዲቓ። መንግስቲ ኒጀር ኣብ ልዕሊ ዜጋታት ኢጣልያ፣ ጀርመን፣ ሆላንድ፣ ቤልጅምን ብሪጣንያን ተሪር ናይ ቪዛ ሕጊ ኣውፂኡ። ዝኸበርኩም ተኸታተልቲ ዜና ተፈጺሙ ምስ ተረኽቡ መድባትና ሰላም።